ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ መንጎ ሱዳንን ኢትዮጵያን ሕጂ እውን ግጭት ምኽሳቱ፣ ሰራዊት ኤርትራ ኣብ ዶብ ኢትዮጵያን ሱዳንን ምህላው፣ ውድብ ሕቡራት ሃገራት ዘውፅኦ ጸብጻብ፣ ስካይ ኒውስ ኣብ ሕንጻጽን ሽመልባን ዘጋጠመን ምስ ናይ ዓይኒ ምስክር ኤርትራዊ ስደተኛ ዝገበረቶን ቃለ ምልልስ ኣመልኪታ ዘውፅኣቶ ጸብጻብ፣ ሰሜን ኮርያ ባለስቲክ ሚሳይል ምፍታናን ካልእን ዘድህስስ ዜናታት ሒዘልኩም መጺእ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ መንጎ ሱዳንን ኢትዮጵያን ብሰንኪ ኣልፋሸቃ ተባሂሉ ዝፍለጥ ዶባዊ ልሙዕ ናይ ሕርሻ ከባቢታት ዝተፈጥረ ምስሕሓብ ገና ይቕጽል ኣሎ ይበሃለሉ ኣብ ዘሎ ግዜ፣ ሕጂ ኣብ ሓድሽ ምዕባለ ውድብ ሕቡራት ሃገራት ብዛዕባ ናይ ኢትዮጵያ ኩነታት ኢሉ ኣውፂኡ ኣብ ዘሎ ጸብጻብ፣ ሰራዊት ኤርትራ ምስ ናይ ኣምሓራ ሓይልታት ኣብቲ ንኢትዮጵያን ሱዳንን ዘሰሓሕብ ዘሎ ከባቢታት ከም ዘሎ ገሊጹ። እዚ ሕጂ ኣብ ማዕከን ዜና ብሉምበርግ ተዘርጊሑ ዘሎ ጸብጻብ ከም ዝሕብሮ፣ ኣብቲ ኣልፋሸቃ ዓቢ ተባሂሉ ዝፍለጥ ከባቢ ኣብ መንጎ ሱዳንን ኢትዮጵያን ዘሎ ምስሕሓብ ገና ቀጻሊ ኣብ ዘለወሉ ግዜ፣ ሰራዊት ኢትዮጵያ ካብ ናይ ኣምሓራ ምልሻን ሰራዊት ኤርትራን ሓገዝ ይረክብ ከም ዘሎ፣ ኣብዚ እዋን ከኣ ሰራዊት ኤርትራ ኣብ ከባቢ በረኻት ተባሂሉ ዝጽዋዕ ኣብ ኣልፋሸቃ ዓቢ ዝርከብ ቦታ ዓሪዱ ከም ዘሎ ውድብ ሕቡራት ሃገራት ኣብ ጸብጻቡ ገሊጹ ከም ዘሎ እዛ ማዕከን ገሊጻ። ብዝሒ ናይዞም ኣብ ኣልፋሸቃ ዓቢ ምስ ናይ ኣምሓራ ምልሻ ኮይኖም ንሰራዊት ኢትዮጵያ ንምሕጋዝ ዓሪዶም ዘለዉ ሰራዊት ኤርትራ ዝኾነ ዝተፈልጠ እኳ እንተዘየለ፣ እቲ ናይ ውድብ ሕቡራት ሃገራት ጸብጻብ ከም ዝሕብሮ ግና፣ ካብ መጀመርታ ናይዚ ሕጂ ዘሎ ወርሒ መጋቢት ኣብቲ ከባቢ ኣብ መንጎ ናይ ሱዳን ሓይልታትን ናይ ኣምሓራ ምልሻን ሰራዊት ኤርትራ ዝተሓገዘ ሰራዊት ኢትዮጵያን ግጭት ይካየድ ከም ዘሎ እዩ ጸብጺቡ ዘሎ። ማዕከን ዜና ብሉምበርግ ብዛዕባ እዚ ሰራዊት ኤርትራ ኣብቲ ሱዳን ናተይ እትብሎ ኣልፋሸቃ ዓቢ ምዕራዶም ኣመልኪታ ንኽትሓቶ ንሚኒስተር ዜና ኤርትራ የማነ ገብረ መስቀል እኳ እንተደወለት፣ መልሲ ክትረክብ ግና ከም ዘይከኣለት እያ ሓቢራ። እዚ ህላወ ሰራዊት ኤርትራ ኣብቲ ሱዳን ምስ ኢትዮጵያ ዘሰሓሕባ ቦታታት ዝገልጽ ጸብጻብ ከኣ፣ ድሕሪ እቲ ቀዳማይ ሚኒስተር ኣብይ ኣሕመድ ሰራዊት ኤርትራ ኣብ ናይ ትግራይ ኲናት ከም ዝሓገዞ ምእማኑ ዝወጸ ኮይኑ፣ ኣብይ ኣሕመድ ከኣ ነዚ ምስ ሱዳን ዘሎ ምስሕሓብ ብሰላም ክፍታሕ፣ ኢትዮጵያ ከኣ ካልእ ብዙሕ ሽግራት ዘለዋ ብምዃና ምስ ሱዳን ናብ ውግእ ክትኣቱ ከም ዘይትደሊ እዩ ተዛሪቡ ነይሩ። እዚ ከምዚ ኢሉ እንከሎ ድማ፣ ሓንቲ ሱዳን ትሪብዩን እትበሃል ማዕከን ዜና ዘርጊሓቶ ዘላ ጸብጻብ ከም ዝሕብሮ፣ ሰራዊት ሱዳን ምስ ዕጡቓት ሓይልታት ኢትዮጵያን ምልሻ ኣምሓራን ሕጂ ናብ ረጽሚ ከም ዝኣተወ፣ ኣብቲ ዝተኻየደ ረጽሚ ከኣ ሰራዊት ሱዳን ነቲ 8 ኪሎ ሜትር ናብ ውሽጢ መሬት ሱዳን ኣትዩ፣ ኣብ ዙራን ሻይባይትን ዝበሃል ሰሜን ታያ ኣብ እትበሃል ዓዲ ዝርከብ ከባቢታት ኣትዩ መጥቃዕቲ ዝገበረ ሓይልታት መሊስዎ ከም ዘሎ፣ ኣብቲ ውግእ ከኣ ሰራዊት ሱዳን ኣብ ልዕሊ ናይ ኢትዮጵያ ሓይልታት ናይ ሞትን መቑሰልትን ጉድኣት ከውርድ እንከሎ፣ ብዝሒ ዘለዎም ፈኮስቲ ኣጽዋር እውን ከም ዝተቖጻጸረ እያ እዛ ሱዳን ትሪብዩን እትበሃል ማዕከን ኣብ ዕላዊ መርበብ ሓበሬታኣ ኣቐሚጣ ዘላ። ከም ዝፍለጥ ሱዳን ካብቲ መሬተይ እትብሎ ኣልፋሸቃ ዓቢ እቲ 90 ሚእታዊት ኣምሊሳ ከም ዘላ እያ ትዛረብ። ኣብ ኢትዮጵያ ኣብ ትግራይ ይካየድ ዘሎ ኲናትን ሳዕቤናቱን ንምጽብጻብ ናብቲ ክልል ማዕከናት ዜና ክኣትዋ ካብ ዝፍቀዳ ዝተፈላለያ ማዕከናት ብዙሕ ጸብጻባት ዝዝርግሓ ዘለዋ ኮይነን፣ ሓንቲ ስካይ ኒውስ እትበሃል ማዕከን ዜና ድማ ብዛዕባቶም ኣብ ሕንጻጽን ሽመልባን ዝነበሩ ኤርትራውያን ስደተኛታት ዘጠቓለለ መሰኻኽር እውን ዘዘራረበትሉ ጸብጻብ ዘርጊሓ ኣላ። እዚ ሓበሬታ ከኣ ቃል ብቓሉ ዝተተርጎመ እታ ማዕከን ዘርግሓቶ ጸብጻብ ኮይኑ፣ ንሳ ትብል፣ ሰራዊት ኤርትራ ኣሎ የለን ኢልካ ክትሓትት ኣብ ከም በዓል ሽረ እቶም ነበርቲ ዘረባኻ ከም ላቕጺ ከም ዝሓስብዎ፣ ምኽንያቱ እቶም ናይ ኤርትራ ሰራዊት ካብቲ ዓሪዶምሉ ዘለዉ ከባቢታት ናብ ሽረ መሰረታዊ ቀረባት ክገዝኡ፣ መኪና ክዕርዩ ወይ ካልእ ዘድልዮም ነገራት እንድሕር ኣሎ ከም ዝመጹን ህላወኦም ከኣ ርኡይ ከም ዝኾነን እያ ገሊጻ። እዛ ማዕከን ወሲኻ ናብቲ ኤርትራውያን ስደተኛታት ዝነበርዎ ጠቕሊሉ ዓንዩ ዝበሃል መዓስከር ሕንጻጽ ክንበጽሕ ኣብ ዝተበገስናሉ ርሑቕ ከይከድና ብናይ ኤርትራ ሰራዊት ዝተተኽለ ብሎኮታት ብርኡይ ከም ዝረአ፣ እንዳኸድና እንከለና ድማ ሃንደበት ኣብ ብሎኮ ሓደ ቆቢዕ ዝገበረ ሓላዊ ናይ ብሎኮ ኮይኑ ዝጸንሐ ናይ ኤርትራ ወተሃደር ብትግርኛ "ንጻዕዳ ሰብ ኣይፍቀድን" ምስ በለና ከም ዝተባሃልናዮ ትኽ ኢልና ኢና ተመሊስና ድሕሪ ምባል፣ ስካይ ኒውስ ኣብ ዓበይቲ ከተማታት ሕውስዋስ ሰራዊት ኢትዮጵያን ኤርትራን ከም ዘለዉ፣ እግረ መንገዳ ከኣ ናይ ኤርትራ ታንክን ድሩዓት መካይንን ከም ዝረኣየት፣ ንሓንቲ ነባሪት ናይቲ ከባቢ ዝኾነት ሰበይቲ ምስ ኣዘራረበት ከኣ እዛ ማዕከን፣ "ኣብዚ ክንደይ ናይ ኤርትራ ሰራዊት ኣለዉ?" ምስ በልናያ፣ ቀስ ኢላ "ብዙሓት ኣለዉ" በለት። "እትዛረብዎ ክትጥንቀቑሉ ኣለኩም ድዩ?" ዝበሃል ሕቶ ምስ ኣቕረብናላ ድማ፣ "እወ፣ ዝደለኻዮ ኣይኮንካን እትዛረብ፣ ሕማቕ ይኹን ጽቡቕ፣ ጽቡቕ ጥራይ ኢኻ እትብል" ብምባል ከም ዝነገረቶም ድሕሪ ምግላጽ፣ እዛ ማዕከን ዜና ናብቲ ኤርትራውያን ስደተኛታት ዝነበርዎ ሽመልባ ዝበሃል ማዕስከር ከም ዝኸደት፣ ኣብኡ ኸኣ እቲ ትርኢት ዕንወት ጥራይ ከም ዝኾነ እያ ገሊጻ። ኣብ ሽመልባ ምስ ዝቕመጥ ናይ ዓይኒ ምስክር ተራኺባ ኣብ ዝተዘራረበትሉ ኸኣ፣ እቲ ሳሚ ዝበሃል ኤርትራዊ ስደተኛ ከም ዝሓበራ፣ እቲ ኲናት ምስ ጀመረ ሕንጻጽን ሽመልባን ሰራዊት ኤርትራ ከም ዝተቖጻጸርዎ፣ ኣብቲ ዝነበረ ኲናት ንሱ ዝፈልጦም ህይወቶም ዝሰኣኑ ኤርትራውያን ስደተኛታት ከም ዘለዉ፣ ብድሕሪ እዚ ናይ ኤርትራ ሰራዊት ናብቲ መዓስከር ምስ ኣተዉ፣ ንዕኡ ምስ ተቓወምቲ ሓይልታት ትሰርሕ ኢኻ፣ ንሓንቲ ኣሰና እትበሃል ናይ ተቓወምቲ ማዕከን ትሰርሕ ኢኻ ብምባል ከም ዝመርመርዎ፣ ንኣስታት 2 ወርሒ ኸኣ መግቢ ዘይብሎም ቆጽሊ ሞሪንጋ እንዳበልዑ ድሕሪ ምጽናሕ ናብ ኤርትራ ክምለሱ ምስ ካልኦት ብዙሓት ስደተኛታት ብእግሮም እንዳተወስዱ እንከለዉ፣ ንሱ ኣብ ሓንቲ ሸራሮ እትበሃል ዓዲ ምስ በጽሑ ከም ዝሃደመን ክገልጸላ እንከሎ፣ እታ ማዕከን ከም ዝሓበረቶ ኸኣ ናብ ኤርትራ ብግዴታ ዝተመልሱ ስደተኛታት ከም ዘለዉ፣ ገሊኦም ናብ ዓዲ ሓርሽን ማይ ዓይንን ዝበሃል መዓስከራት ስደተኛታት ክኸዱ እንከለዉ፣ ገሊኦም ከኣ ኣብ ከተማታት ሽረ ይነብሩ ኣለዉ ድሕሪ ምባል፣ ውሑዳት ከኣ ናብ ኣዲስ ኣበባ ዝኸዱ ከም ዘለዉ ብምግላጽ እያ መዓስከራት ሽመልባን ሕንጻጽን ዓንዩ ከም ዘሎ ዝሓበረት። እዛ ማዕከን ዘርጊሓቶ ዘላ ምሉእ ጸብጻብ ኣብዚ ናይ ርእይቶ ቦታ ሊንክ ወይ መላግቦ ክትረኽቡ ትኽእሉ ኢኹም። እዚ ከምዚ ኢሉ እንከሎ ድማ ኣብ ማይ ዓይንን ዓዲ ሓርሽን ዝርከቡ ኤርትራውያን ስደተኛታት ብዝተፈላለዩ ሓይልታት ተኸቢቦም ብምህላዎም፣ እቲ ዘለውዎ መዓስከራት ውሕስነት ዘይብሉ ኮይኑ ከም ዘሎ ኣብ ኣሜሪካ ዝርከቡ ጉዳያት ኤርትራውያን ስደተኛታት ዝሕለቑ ኤርትራውያን ንከም USA ቱደይ እትበሃል ማዕከን ሂቦሞ ኣብ ዘለዉ ሓበሬታ ገሊጾም። እዞም ተሓለቕቲ ኸኣ ውድብ ሕቡራት ሃገራትን ሕቡራት መንግስታት ኣሜሪካን ነዞም ኣብ መንጎ ውግእ ተቐርቂሮም ዘለዉ ስደተኛታት ንምድሓን ሓገዛተን ከበርክታ ይጽውዑ ከም ዘለዉ እያ እዛ ማዕከን ምስ ክልተ ቤተሰቦም ኣብቲ መዓስከር ዘለዉ ተሓለቕቲ ስደተኛታትን ድሕሪ ዝገበረቶ ቃለ መሕትት ጸብጻብ ዘርጊሓ ዘላ። ሃገረ ሰሜን ኮርያ ክልተ ባለስቲክ ሚሳይል ናብ ባሕሪ ጃፓን ተኩሳ ክብላ ኣሜሪካን ጃፓንን ሓቢረን። ባለስቲክ ሚሳይል ሓደ ካብቶም ኣስጋእቲ ኣጽዋራት ኮይኖም፣ ሰሜን ኮርያ ኣቐዲማ ዝኾነ ፈተነ ባለስቲክ ሚሳይል ከይትገብር ብሕቡራት ሃገራት ተኣጊዳ ነይራ እያ። ጃፓንን ደቡብ ኮርያን ነቲ ብሰሜን ኮርያ ዝተኻየደ ፈተነ ባለስቲክ ሚሳይል ክኹንንኦ እንከለዋ፣ ሰሜን ኮርያ ኸኣ ቅድሚ 2 መዓልታት እውን ባለስቲክ ሚሳይል ዘይኮነ ሚሳይል ኣብ ብጫ ባሕሪ ፈተነ ኣካይዳ ከም ዝነበረ ተገሊጹ ኣሎ። ጃፓን ዋላ እኳ እቲ ብሰሜን ኮርያ ዝተኻየደ ፈተነ ባለስቲክ ሚሳይል እንተኾነነቶ፣ ኣብ ክሊ ማያ ዝኾነ ንጣር ናይቲ ባለስቲክ ሚሳይል ከም ዘይዓለበ ሓቢራ ኣላ። ሰሜን ኮርያ ጆ ባይደን ስልጣን ካብ ዝሕዝ ንመጀመርታ ግዜ ናይ ባለስቲክ ሚሳይል ፈተነ ዝገበረት ኮይና፣ ኣብቲ ከባቢ ዝርከቡ ሓይልታት ኣሜሪካ ኸኣ ሰሜን ኮርያ ፈተነ ባለስቲክ ሚሳይል ድሕሪ ምክያዳ ኣብ ዘውጽእዎ መግለጺ፣ ሰሜን ኮርያ ትገብሮ ዘላ ፈተነ ዘይሕጋዊ ኣጽዋር ንጎረባብታን ንማሕበረሰብ ዓለምን ዘተሓሳስብ ክብሉ እዮም ሓበሬታ ኣውጺኦም። ነዚ ብዝምልከት ከኣ ብወገን ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ብሕጂ መግለጺ ክወጽእ ትጽቢት ከም ዘሎ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።